سلام تخاتلت نايت شانل كما يتغنيو بحضر استمليس اللهم أبز حلفة ناي نبي معنا انترفيو يكون أبز خنا انتريخ مو بزعبا ملأت منفس قدسن منفس قدس مطمع عن زبل ببينو كم زخنا مجلس هيو نيرو ويجلس نيرو أبتي زربو انتريخ مو تي ملأت منفس قدس كم زلوا خوينو تتنقت كن منفس قدس مطمع كجلس خلو كن بوزحات كم زي تطمعو ወይ ከዓ ብመንፈስ ክትጥመቕ ትኾን ከዓ ወይ እግዚኣብሔር ባዕሉ ክጓነፈካ ኣለዎ ወይ ከዓ እቶም ስፔሻል ዝበሃሉ ሰባት ወይ እቶም ውስናት ሰባት ኢዶም ፅዒኖም ክፅልዩልካ ኣለዎም እቶም መንፈስ ዝተጠምቑ ዝበሃሉ ሕጂ እዚ ብመፅሓፍ ቅዱስ ክንሪኦ ይደሊ ብመንፈስ ቅዱስ ምጥማቕ ማለት ነቢ የማነ ዲፋይን ክገብራ ከሎ ክገልፃ ከሎ ታብ መንፈስ ምጥማቕ ንሚሽንህ ትወሃበካ ንሚሽንህ ትወሃበካ ንፍሉይ እዩ ዝወሃበካ እቲ መንፈስ ምስ ተጠመቕካ ከዓ ናብ ሰማይ ምትኸይድ ትዝረፍን ኣብ ናይ ሰማይ ኣኼባ ትርከብን ከምኡ ምልስ ኢልኩም ተሪኢኹሞ ከምኡ መግለፂ ናብ መፅሓፍ ቅዱስ ተመሊስና እንተሪኢና ግን እንታይ ይፍልል እዩ እቲ መንፈስ ቅዱስ ምጥማቕን መልኣት መንፈስ ቅዱስን እንታይ ይፍልል እዩ እቲ ሕቶ ዘሎ ሕጂ ኣብ መንፈስ ቅዱስ ምጥማቕ እዩ ከምዚ ነቢ የማነ ዝብሎ ዘሎ ድዩ ውሕዳት ሰባት ጥራይ ድዮም ተጠሚቖም እንደገና እቲ መንፈስ ምጥማቕ ዝበሃል ንሚሽን ድዩ ዝወሃበካ ወይስ ከመይ እዩ ዝገልፆ መፅሓፍ ቅዱስ ክንርኢ ይደሊ በመልአት መንፈስ ቅዱስ ተጀሚርና ካብታ ኤፌሶን 1:13 እንታይ ኢሉ ናይ ምድሓን ወንጌል ኣሚንና ምስ ሰማዕና ብኡ ብናይ መንፈስ ቅዱስ ብናይ ተስፋ መንፈስ ቅዱስ ተሓተምና ይብል ስለዚ ናይ ምድሓንና ወንጌል ኣሚንና ምስ ሰሚዕና ምስ ኣመንና ብናይ ተስፋ መንፈስ ቅዱስ ተሓቲምና ኢና ማሕተም ኣለና ምልኣት መንፈስ ቅዱስ ክንብል ከለና ከዓ መጽሐፍ ቅዱስ መሰረት ብልሳን መጸላይ ምልክቱ ምልአት መንፈስ ቅዱስ ኣብ ወንጌል ማርቆስ ወላ እንተሪኢና ወንጌል ማርቆስ 16 ከምቲ ጎይታ ኢየሱስ ክርስቶስ ኣብ መወዳእታ ዝተዛረቦ ኣብ ምዕራፍ 16 ፍቕዲ 17 ነቶም ዝኣምኑ ውስጥ ኣምራት ክስዕቦም እዩ ብሰማይ ኣጋንንት ክወፅኡ ብሓድሽ ልሳን ክዛረቡ ካብቲ ሓደ ተጠቒሱ ዘሎ بحدش لسان كزارو زبلي سلازي ولا بسفيو خاب قدما يكونوا 14 ترينايو بزعبا باللسان متصلاي نرئي مالتي تبلسان تصلي نرؤسي يحنص مخانون مستير مس املاخ يزارب مخانون كستوعلو خمزيكل تسب بعلو يزارب ابو مالتي الجب قال املاخ انترينا مصحف قدس بزح عينت كونكو خلي خليو የተሓደት ነፍስ ወከፍ ኣማን ዝወሃብ ምልክት መልአት መንፈስ ቅዱስ ሆነ ብልሳን መጸላይ እቶም ብስመይ ዝኣምኑ እቶም ዝኣምኑ ዝምልክት ክጽበቡ እዩ ብሓድሽ ልሳን ክዛረቡ እዮም ኢሉ ተዛሪቡሎ ጎይታ ኢየሱስ ክርስቶስ እቲ ዘይትርጎም ቋንቋት ንዓኻ ንርእስኻ ክትሃንጽሉ ዝወሃበካ ቋንቋ እዩ ተቐዳማይ ተኻላይ ከዓ ናይ ምድራዊ ቋንቋ ኮይኑ ተዛራቢ እዩ ዘይሰምዖ እቲ ሰማዕ እዩ ግን ዝሰምዖ ዓይነት ቋንቋ ከምቲ ግብረ ሐዋርያት ክልተ ዘሎ ማለት እዩ መንፈስ ቅዱስ ምስ ወረደስ ኣብቶም ሐዋርያት ናይቶም ህዝቢ ቋንቋ እዮም ተዛሪቦም እቶም ሐዋርያት ገሊላውያን እዮም ግን ናይቶም ኣብቲ ዙርዮም ነበሩ ህዝብታት ዓረብ ይኹን ፈረንሳይ ይኹን ዝኾነ ዓይነት ናይ ምድራዊ ቋንቋ ተዛሪቦም ከመይ ገይሮም ብቋንቋና ግነት ኣብ ግብሪ ኣምላኽ ይዛረብሉ ኢሎም ከዓ እቶም ሰባት ከም ተዛረቡ ንርኢ ማለት እዩ እቲ ካልኣይ ዓይነት ቋንቋ ናይ ምድሪ ቋንቋ ኮይኑ ተዛራቢ እዩ ዘይክሰምዖ ይኽእል እዩ እቲ ዝሰምዖ ግን እቲ ዝሰማዕ ግን ይርድኦ እንታይ ከም ዝብል ዘሎ ይርድኦ እዩ ማለት እዩ እቲ ሳልሳይ ዓይነት ከዓ ናይ ምዝራብ ቋንቋ ዝትርጎም ቋንቋ እዩ ወላ ቀዳማይ ቆሮንቶስ 14 ተመሊስና እንተሪእናዮ ብዛዕባ ክልተ ዓይነት ቋንቋ እዩ ዝዛረብ ዝትርጎም ቋንቋ ከዓ ከም ዘሎ ኣብ ማሕበር ሓደ ተስዩ እንተተዛሪቡ ቋንቋ ትርጉም ንዕኡ ክወሃቦ ይኽእል ንኻልእ ሰብ ኣብቲ ጉባኤ ዘሎ ክወሃቦ ይኽእል ግን ትንቢታዊ መልእኽቲ ዝሓዘ ቋንቋ ከዓ ኣሎ እዩ ማለት እዩ ስለዚ በግልና ምልአት መንፈስ ቅዱስ
ምልክት ምልአት መንፈስ ቅዱስ ዝኾነ ቋንቋ ኣሎ ነፍሲ ወከፍ ኣማነ ዝወሃብ ካልኣይ ከምቲ ግብረ ሐዋርያት 2 ተጠቂሱ ዘሎ ሰማዒኡ ዝርድኦ ተዛራቢኡ ግን ክርድኦ ዘይክእል ቋንቋ ናይ ምድራዊ ቋንቋ ኣሎ ሳልሳይ ከዓ ዝትርጎም ኣብ ማሕበር ዝወሃብ ቋንቋ ኣሎ ተዛራቢኡ ይዛረቦ እሞ እቲ ተርጓሚኡ ባዕሉ ክኸውን ይኽእል ወይ ኣብ ጉባኤ ናይ ትርጉም ውህበት ዘለዎ ክኸውን ይኽእል ምስ ተተርጎመ ከምዚ ትንቢታዊ መልእኽቲ ዘለዎ ክኸውን ይኽእል ስለዚ ምልኣት መንፈስ ቅዱስ ብልሳን ምፅላይ እዩ ምልክቱ እዚ ድማ ክንፀምቕ ከም ዘለና ተፃሒፍልና ኣሎ እቲ ምልኣት መንፈስ ቅዱስ ንሱ እዩ እቲ ብመንፈስ ቅዱስ ምጥማቕ ዝብል ግን ፍልልዩ እንታይ እዩ ምስ ምልኣት መንፈስ ቅዱስ እንተኢልና ኣብ ቀዳማይ ቆሮንቶስ 12 ካብ 12 እስካብ 13 እንተሪእና ከምዚ ይብል ከምቲ ስጋ ሓደ ክንሱስ ብዙሕ ኣካላት ዘለዎ ብዘሎት ኣካላት ስጋ ከዓ ብዙሕ ክነሱ ሓደ ስጋ ዝኾነ ክርስቶስ ከዓ ከምኡ እዩ ስለዚ እቲ ስጋ ሓደ እዩ ማሕበር ኣምላኽ ስጋ ክርስቶስ እያ ማለት እዩ ስለዚ ቤተክርስትያን ስጋ ክርስቶስ እያ ወይ ማሕበር ስጋ ክርስቶስ እያ ስለዚ ነፍሲ ወከፍና ከዓ ኣካላት ኢና ሽዑ 13 እንታይ ኢሉ ኣይሁድ ወይስ ፅርአውያን ባሮት ወይስ ጭዋታት እንተኾንና ንሕና ኩላትና ሓደ ስጋ ምእንቲ ክንከውን ሲ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰተና ይብል ስለዚ እቲ ብመሰረት እዚ ጥቕሲ እዚ ብመሰረት መፅሓፍ ቅዱስ ብመንፈስ ምጥማቕ ዝበሃል ናብቲ ስጋ ክርስቶስ እትወካ እዩ ናብቲ ኣካል ስጋ ክርስቶስ ክትከውን ዝገብረካ ጥምቀት ብመንፈስ ምጥማቕ እዩ ስለዚ ብምልኣት መንፈስ ቅዱስ ብልሳን ምፅላይ ሳይኑ ምልክቱ እቲ ጥምቀት ግን ዘይርአ እዩ ኣይርአን እዩ ዝርአ ጥምቀት ኣይኮነን እዚ ጥምቀት ዕላምኡ እንታይ እዩ ንምሽን ገለ ዘይኮነ ከዓ ኣካል ናይቲ ስጋ ክርስቶስ ክትከውን ኣይሁድ ይኹኑ ፅርዓን ይኹኑ ባሮት ይኹኑ ጭዋታት ይኹኑ ኩላትና ሓደ ስጋ ምእንቲ ክንከውን እቲ ዕላማ ናይ መንፈስ ምጥማቕ እንታይ እዩ ሓደ ስጋ ምእንቲ ክንከውን ኣካል ናይቲ ስጋ ምእንቲ ክንከውን መንፈስ ተጠሚቕና ትዝክሩ እንትኾንኩም ሓደ ግዜ ጎይታ ኢየሱስ ክርስቶስ ኣብ ቂሳርያ ናይ ፊልጵን ደቀ መዛሙርቱ ወሲዱ ሰባት ንወዲ ሰብ መን ይብልዎ ኢልዎም ገሊኣቶም ኤልያስ ገሊኣቶም ካብ ነቢያት ይብሉካ ንስኻትኩም ከመን እዩ ትብሉ ንመስ በሎም ንስኻ ክርስቶስ ወዲ ሕያው ኣምላኽ ኢኻ እዚ ከዓ ብሓቂ ካብ ናይ ሰማይ ኣቦይ እምበር ስጋ እንደምን ኣይገለፀልካን ኢልዎን ጴጥሮስ ስለዚ በዚ እቶም ሓጢኣትና ተረዲእና ብሓጢኣትና ተረዲእና ክርስቶስ ኢየሱስ ንሱ እቲ ክርስቶስ ወዲ ሕያው ኣምላኽ ኢልና ምስ ኣመና ንጥመቕ ማለት እዩ መንፈስ ቅዱስ ዘይረአ እዩ እዚ ናይ ጥምቀት መንፈስ ቅዱስ ዘይረአ እዩ ዕላሙ ከዓ በዚ ምክንያት እዚ ካብታ ንስሓ ኣቲና ወንጌል ሰሚዕና ኢየሱስ ንሱ ክርስቶስን ወዲ ሕያው ኣምላኽ እዩ ዝበናላ ሰዓት ኣካል ናይ ትስጋ ምእንቲ ክንከውን ብመንፈስ ንጥመቕ ወይ ብመንፈስ ንጥመቕ እቲ ከምቲ ዕላምኡ ከዓ እንታይ እዩ ኣካል ስጋ ክርስቶስ ንኸውን ስለዚ እምበኣር ጥምቀት ናይ መንፈስ ቅዱስ ዝርአ ጥምቀት ኣይኮነን ኩሉ ኣማኒ ከዓ ዝጥመቕ ውሱናት ዝበሃሉ የለውን ዝርአ ጥምቀት እውን ኣይኮነን ኣካል ናይቲ ስጋ መታን ክንከውን ምልኣት መንፈስ ቅዱስ ግን ብልሳን ምፅላይ ምልክቱ ማለት እዩ ተባረኹለይ